راديو إيرنا زخبر سلامتنا تقبلوا أبستفلالي كورنات عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلومي ربع 10 شوعات تلكاتيت قلت تشحن إسران حدن فنوى راديو إيرنا كموترو بزينا يجمر فلما أرستاتو 800 ህዝቢ ትግራይ ዝነብረሉ ገጠራት ሓገዝ ተሓሪምዎ እዩ ዘሎ ሕቡራት ሃገራት ኣብ ሱዳን ወጋባ ንኽረጋጋእ ዝጽውዕ ሰላማዊ ሰልፍታት ድሕሪ ምቕጻሉ ኣብ 7 ዞባታት ህጹጽ እዋን ተኣዊጁ ኣብ ኢትዮጵያ ንሓደ ከባቢ ዝወከለ ኣባል ተቃዋሚ ሰልፊ ተቐቲሉ هذه إذاعة إيرنا ዕለታዊ ዜና ኣስታት 800 ህዝቢ ትግራይ ዝነብረሉ ገጠራት ሓገዝ ተሓሪምዎ ከም ዘሎ ሕቡራት ሃገራት ኣፍሊጦ ኣብ ሰብኣዊ ጉዳያት ዝነጥፍ ኣካል ሕቡራት ሃገራት ኣብ ዘውፅኦ ጸብጻብ ክሳብ 12 ለካቲት ኣብ ዝነበረ ግዜ መንግስቲ ኢትዮጵያ 53 ሰራሕተኛታት ትካላት ረድኤት ናብ ትግራይ ክኣትው እኳ እንተፈቐደ ዝበዝሐ ህዝቢ ዝነብረሉ ገጠራት ግና ዛጊት ሓገዝ ክበጽሖ ከም ዘይከኣለ ኣስሚሩሎ ኣብ ትግራይ ኣቐዲሙ ኣስታት 950,000 ህዝቢ ተጸባይ ረድኤት ምንባሩ ዘመልከተ ጸብጻብ ትካል ድሕሪ ምውላዕ ኩናት ኣስታት 1.3 ሚልዮን ህዝቢ ከም ዝተወሰኾ ኣነጺሮ ኣብ ርእሲ እዚ ብሰንኪቲ ኩናት ናብ ሱዳን ዝተመዛበሉ ኣስታት 61,000 ነበርቲ ትግራይ እውን ከም ዘለዉ ኣሰኻኺሮ እቲ ትካል ብተወሳኺ ነዝተኸሲቱ ዘሎ ህፁፅ ሰብኣዊ ሓገዛት ዝውዕል 116.5 ሚልዮን ዶላር ከም ዘድልብ ብምምልካት ዛጊት ተረኺቡ ዘሎ ግና 65 ሚእታዊት ወይ ድማ ኣስታት 76.2 ሚልዮን ዶላር ጥራይ ምዃኑ ጠቒሱ ይኹን እምበር ህፁፅ ሓገዝ ንዘድልዮ ኣብ ገጠራት ትግራይ ንዝነብር ህዝቢ ሓገዝ ንኸይበጽሕ መንግስቲ ኢትዮጵያ ዕንቅፋታት ይቕጽል ከም ዘሎ ዝተፈላለዩ ወገናት ይወቕሱ ኣብ ሱዳን ካብ ዝሓለፈ ሰሙናት ሒዙ ዋጋታት መሰረታዊ ሃለኽቲ ነገራት ክረጋጋእ ዝጽውዕ ሰላማዊ ሰልፍታት ክካየድ ድሕሪ ምቕናዩ ኣብ 7 ዞባታት ሃገር ናይ ህፁፅ እዋን ከም ዝተኣወጀ ተሓቢሩ ብፍላይ ኣብ ዞባታት ዳርፉር ሰሜንን ምዕራብን ኮርዶፋንን ሰናርን እቲ ሰላማዊ ሰልፊ ናብ ናዕባ ኣሪጉ ህዝቢ ናብ ዝምታ መግብታት ካብ መኻዚኖታትን ድኳናትን ድሕሪ ምውፋሩ ሰዓታት እትኦቶ ተኣዊጁሎ ብውሕዱ ኣብ 10 ከተማታት ናይተን ዞባታት ኣብያተ ትምህርቲ ተዓጽዩ ክጸንሕ ተወሲኑሎ ኣብዚ ወቀይ ባሕሪ ብፍላይ ድማ ኣብ ከተማ ፖርት ሱዳን እውን ተመሳሳሊ ሰልፊ ድሕሪ ምክያዱ እታ ብዝተፈላለየ ናዕብታት ክትናወጥ ዝወርሐት ከተማ ሕጂ እውን ኣብ ወጥሪ ትርከብ ሱዳን መጠን ሸርፊ ባጤራኣ ብመንጽር ናይ ወፃእ ባጤራታት እናንቆልቆለ ስለ ዝወረደ ዘቕባበ ናብ ኣስታት 3 ሚእታዊት ዓሪጉ ይርከብ ምዝ ተኣሳሲሩ ድማ ከም ዋጋታት ባኒ ሽኮርን ዘይትን ዝኣመሰለ መሰረታዊ ሃለኽቲ ነገራት ዋጋታቱ ካብ ዕለት ናብ ዕለት ክንህር ይርአ እዚ ምስ ወሰኽ ዋጋታት መሰረታዊ ሃለኽቲ ነገራት ተተሓሒዙ ዝርአ ዘሎ ህዝባዊ ተቃውሞታት ተደናገጽቲ ስርዓት አልበሽር የጓህርዎ ከም ዘለወዩ ግዝያዊ መንግስቲ ዝወቀስ ህዝቢ ሱዳን ስርዓት በሽር ኣብ ዝኣለየሉ እዋን ከም መበገሲ ተቃውሞ ዘለዓለ ጉዳይ ናህሪ ዋጋታት መሰረታዊ ሃለኽቲ ነገራት እኳ እንተኾነ እቲ ስርዓት ካብ ዝእለ ካልኣይ ዓመቱ ተቃሪቡ ዝመጸ ለውጢ ግን የለን ኣብ ኢትዮጵያ ክልል ኦሮሞ ኣብ ከተማ ቢሾፍቱ ኣብ ዝርከብ ሓደ ከባቢ ንሓደ ተቃውሞ ሰልፊ ዝወከለ ፖለቲከኛ ከም ዝተቐትለ ተሓቢሩ እቲ ኣባል ማሕበር ዜጋታት ኢትዮጵያ ናይ ዝተባህለ ሰልፊ ዝኾነ ግርማ ሞገስ ዝተባህለ ሰብ ኣድዓናይ ዝተባህለ ከባቢ ኣብ ቦምበር ምርጫ ምንባሩ እቲ ሰልፊ ብመንገዲ ፌስቡክ ኣብ ዘመሓላለፉ ሓበሬታ ጠቒሱ ንሱ ኣብ ሳልስቲ ዚብ ዝተተኮሰሉ ጥኢት ከም ዝተቐትለ እንተዘይኮይኑ ዝቐተሎ ኣካል ዛጊት ኣይተነጸረን ኣብ ኢትዮጵያ ምስ ዘሎ ናይ ብሔር ግጭታት መዓልታዊ ዘጋጥም ቅትለት ሰባት ንቡር ትርኢዮ ይኾይኑ ዘሎ ኣብቲ ሃገር ኣብ ዝመጽእ 4 ዋርሕ እውን ምርጫ ክካየድ ምዃኑ ኣብ ዝግለጸሉ ዘሎ እዋን ናይ ብሔር ግጭታት ክብእስ ከም ዝኽእል ዝተፈላለዩ ወገናት ሃገር የጠንቅቑ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا ዳግማይ ሰላምታና ተቐበሉ ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኢሮና እትከታተሉ ዝኸበርኩም ሰማዕትና ዝቕጽል መደብና ወትሮ ረቡዕ ብዓወት ኣረጋይ ዝዳሎ ኣፍሪቃ ኣብ ሶሙን ክኸውን ሰናይ ምክትታል هذه إذاعة إيرنا ኮራል ሪፍ ቀይሕ ባሕሪ ኣብ ሓደጋ ይኣቱ ኮራል ሪፍ ወይ ድማ ኣብ መዝገበ ቃላት ትግርኛ ሰፊሩ ከም ዘሎ መርጀን ኣብ ባይታ ባሕሪ ብዓስከሬን ካልሲየም ካርቦኔት ንኣሽቱ ፍጥረታት ዝንደቕ ንኽስራሕ 10,000 ዓመታት ዝወስድ ዝተፈላለየ ዓቐን ሕብርን ቅርጽን ዝውንን ባእታዩ እዚ ብኮራል ሪፍ ዝፍለጥ ተሪር ባእታ ዝተፈላለዩ ደቃቕቲ ፍጥረታትን
ንዕኦም ዝምገቡ ዓሳታትን ዘዕቁብን ንኽስስኑ ዝሕግዝን መስፈሪ ኮይኑ ኣብ ስርዓተ ማሕድሮ ኤኮሲስተም ፍጥረታት ባሕርን ምርጋጽ ቀጻልነት ህላውነቶምን ዓቢ ተራ ይጻወት። ቀይሕ ባሕሪ ብ7 ሃገራት ማለት ኤርትራ፣ ሱዳን፣ ግብፂ፣ ጅቡቲ፣ የመን፣ ስዑድ ዓረብ ዝተኸበበ ኮይኑ እስራኤልን ዮርዳኖስን ብኣዝዩ ንኡስ ክፋል ኣለወን። ኣብ ቀይሕ ባሕሪ ኣብ ዝሓሸ ኩነታት ዝርከብ ወዲ ሰብ ብዘስዕቦ ብከላ ዘይተተንከፈ ዝተፈላለየ ዓይነት ኮራላት ክህሉ እንከሎ መብዛሕትኡ ካብዚ ኮራላት ኣብ ገማግም ባሕሪ ኤርትራ፣ ሱዳን፣ ግብፂ፣ ስዑድ ዓረብን እስራኤልን ይርከብ። ኮራላት ቀይሕ ባሕሪ ካብ ናይ ካልእ ዓለም ዘይተበከለን ዘይበረሰን ብምዃን ኣብ ዝሓሸ ኩነታት ዝርከበሉ ቀንዲ ምኽንያት ገማግም ዘካብኦ ሃገራት ሓውሲ ምድረ በዳን ምውቕን ስለ ዝኾነ ኣብቲ ገማግም ብብዝሒ ደቂ ሰባት ዘይቅመጡ ብምዃኖም እዩ። ደቂ ሰባት ብዙሕ ምንቅስቓስ ዘይገብሩሉን ኣብ ገማግም ንብከላ ዝዕድም ዓበይቲ ከተማታት ብዘይምህናጾምን ብተወሳኺ ኮራላት ቀይሕ ባሕሪ ንኸይሰዩ ሓጊዙ እዩ። እንተኾነ እዚ ብባህሩ ተዓቂቡ ዝጸንሐ ኮራላት ኣብዚ ሕጂ እዋን ኣብ ሓደጋ ዝወድቕ ዘሎ ይመስል። ናይዚ ምኽንያት ኣብ መንጎ እስራኤልን ሕቡራት ኢማራት ዓረብን ብቀይሕ ባሕሪ ዝሓልፍ ናይ ነዳዲ ቱቦታት ክዝርጋሕ ኣብ ስምምዕ ብምብጽሑ እዩ። እስራኤልን ሕቡራት ኢማራት ዓረብን ከም ሃገር ድሕሪ ምቋመን ብፍላይ ድማ ካብ 1970ታት እንድሓር ኣብ መንጎአን ዲፕሎማስያዊ ርክባት ኣይነበረንን። እንተኾነ ምሕዳር ፕሬዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ብዝገበሮ ድፍኢት ካብ ዝሓለፈ ዓመት ነሓሰ 2020 ክልቲአን ሃገራት ዲፕሎማስያዊ ርክባት ጀሚረን። እስራኤልን ኢማራትን ዲፕሎማስያዊ ርክባት ድሕሪ ምጅማረን ሓደ ካብቲ ኣብ መንጎ ክልቲአን ሃገራት ዝብጽሕኦ ስምዓት ናይ ነዳዲ ንግዲ ክገብራ ዝብል ይርከቦ። እተን ሃገራት ሻቡ ብመንገዲ ናይ ጽዕነት ነዳዲ መራኸብ ንግዲ ነዳዲ ጀሚረን። እስራኤልን ኢማራትን እቲ ኣብ ብከላ ከባቢ ብመጠኑ ድሓን ዝኾነ ብመራኸብ ዝግበር ንግዲ ካብን ናብን ሃገር ሻምብቆታት ብምዝርጋሕን ክቐድሕኦ ተሳሚዐን ዘለዋ። ነዳዲ ዝጸዓና ካብ ኢማራት ተበጊሰን ብመንገዲ ቀይሕ ባሕሪ ሓሊፉ ናብ ኤላት ዝተባህለ ወደብ እስራኤል ቅድሚ ምብጽሐን ኣብ ማእከል ባሕሪ ምስ በጽሓ ናብ ቱቦታት ሻምብቆ ክቐድሕኦ እየን። እቲ ነዳዲ ብቱቦታት ናብ ውሽጢ እስራኤል ከኣትዩ። እስራኤል ነቲ ነዳዲ ንገዛእ ርእሳ ተጠቒማ ኣብ መጻኢ ናብ ካልኦት ሃገራት ክሳብ ኤውሮጳውያን ሃገራት ክስሸጦ መደብ ኣለዋ። ቱቦታት ሻምብቆ ዘመሓላልፍ ነዳዲ ክሕልኽ ስለ ዝኽእል ድማ ኣብ ቀይሕ ባሕሪ ዝርከብ ኮራላት ኣብኡ ዝነብሩ ፍጡራትን ዓሳታትን ኣብ ሓደጋ ከእትዎም ከም ዝኾነ ተጣበቕቲ ምሕላዋ ከባቢ እስራኤል ኣጠንቂቖም። እቶም ተጣበቕቲ ምሕላዋ ከባቢ እቲ ኣብ ቀረባ ወርሕ ክትግበር ተወጢኑ ዘሎ ምዝርጋሕ ናይ ነዳዲ ሻምብቆታት ንኮራላት ቀይሕ ባሕሪ ብምብካል ናይ ስርዓተ ማሕድሮ ዕንወት ክኸትል ዝኽእል ሓደጋ ብምባል ብህፁፅ ደው ክብል ጸዊዖም። ብፍላይ እቲ ብወገን እስራኤል ዘሎ ኮራላት ካብቲ ነዳዲ ክዓቕረሉ ተወጢኑ ዘሎ ዲፖ ኣስታት 200 ሜትሮ ጥራይ ርሒቑ ብምህላው ኣዝዩ ሓደገኛ ገይርዎ ኣሎ። እቶም ተጣበቕቲ ናብ ቀዳማይ ሚኒስትር እስራኤል ኣብ ሰደድዎ መልእኽቲ ካብ ነዳዲ መኽሰብ ምርካብ ብዋጋ ድሕነት ኮራላት ክኸውን ከም ዘይብሉ ብምግላጽ እቲ ስምዕ ደው እንተዘይሉ ኣብ መስርሑ ብኣካል ብምቅዋም ከተዓናቕፍዎ ምዃኖም ኣጠንቂቖም ኣለዉ። ብመስመር ሻምብቆ ዝግበር ናይ ዘይቲ ነዳዲ ካብ ሓደ ቦታ ናብ ካልእ ቦታ ምትሕልላፍ መስርሕ ኣብ ሓያሎ ክፋላት ዓለም ዝስራሓሉ እኳ እንተኾነ ጥቡቕ ምክትታል ዘድልዮ መስርሕ እዩ። ሻምብቆታት ምስ ግዜ ነዳዲ ምልሓኽ ይጅምሩ። ሓደጋ ከጋጥሞም ይኽእል። ምስ ምቅያር ቅርፂ መሬት ክመዛበሉ ይኽእሉ። ኣብ ቀይሕ ባሕሪ ብተወሳኺ ሓያል ፀሓይ ብምህላው ነቲ መስርሕ ዝያዳ ሓደገኛ ክገብሮ ይኽእል። ናይጀርያ፣ ካናዳ፣ ሕቡራት መንግስታት ኣሜሪካ፣ ሩስያ፣ ቻይናን ካልኦትን ብብዝሒ መስመር ሻምብቆ ነዳዲ ዝጥቀማ ኮይነን ኣብ ዝተፈላለየ እዋን ከጋጥመን ብዝጸንሐ ላሕኩ ምፍሳስን ምትኳስን ሻምብቆታት ኣብ ኣከባብን ተፈጥሮን በብእዋኑ ከቢድ ሓደጋ ኣውሪዱ እዩ። ብፍላይ ኣብ ናይጀርያ መጥቃዕትታትን ፈተነታት ስርቂ ነዳዲ ካብ ሻምብቆታት ተወሲኽዎ ኣብ ልዕሊ ስነ ኣከባቢ ንድሕሪት ክምለስ ዘይክእል ሓደጋ ኣውሪዱሎ። ሙቆት ዓለም እናወሰኸ ዝመጸሉ ዘሎ እዋን ካብ 70 ክሳብ 90 ሚእታዊት ኣብ ዓለም ዘለዉ ኮራላት ኣብ ዝመጽእ 50 ዓመት ኣዝዩ ከቢድ ዕንወት ከይወርዶም ወይ ከይጸንቱ ስጋት ኣሎ። ኣብ ቀይሕ ባሕሪ ዝርከቡ ኮራላት ግን ኣብ ሙቆት ዝርከቡን ሙቆት ዝጻወሮም ብምዃኖም ካብ ኣብ ካልእ ዓለም ዝርከቡ ፍሉያት ይገብሮም። ቀይሕ ባሕሪ ዝኾነ ዓበይቲ ውሓይስ ዘይፈሶ ኣብ ልዕሊ ምዃኑ ብሰንኪ ፀሓይ ብዙሕ ናይ ምህፋፍ መስርሕ እዩ ዘካየድ። እዚ ድማ ኣዝዩ ጨዋም ከም ዝኸውን ይገብሮ። እቶም ኣብ ከርሱ ዝርከቡ ኮራላት እውን ንጨዋምነቱ ዝጻወሩ እዮም። ምጽዋር ሙቆትን ጨዋምነትን ስርዓተ ማሕድሮ ኮራላት ቀይሕ ባሕሪ ሓደ ካብ ኣብ መጻኢ ተስፋ ተነቢሩሉ ዘሎ እዩ። ኣብ ካልእ ቦታታት ዘለዉ ኮራላት ብሰንኪ ሙቆት ዝስዕብ ምቅያር ክጻወሩ እንተዘይክኢሎም ንቐጻልነቶም ናይ ቀይሕ ባሕሪ ኮራላት ውሕስነት ክኾኑ እዮም ዝብል ግምት ተመራመርቲ ስነ ፍልጠት ኣሎ።
ኮራላት ቀይሕ ባሕሪ መብዛሕትኦም ናይ ኣስታት 7,000 ዓመት ዕድመ ዘለዎም ኮይኖም ብድምር ናይ 2,000 ቁመት ስርጋሕ ኣለዎም። ኣብዚ ባሕሪ ኣስታት 1,200 ዓይነታት ዓሳታት ክህልውን ከለው 10 ሚእታዊት ካብዚኦም ኣብ ቀይሕ ባሕሪ ጥራዮም ዝርከቡ። እዞም ዓሌታት ዓሳ መብዛሕትኦም ኣብቲቶም ኮራላት ዝፈጠርዎ ስርዓተ ማሕድሮ ማለት ኤኮሲስተም እዮም ተዓቂቦም ዝነብሩ። እዞም ኮራላት ነቶም ኣብ ግማግም ቀይሕ ባሕሪ ዝርከቡ ኣስታት 30 ሚልዮን ኣህዛብ ናይ ምግቢ ውሕስነት ኣብ ልዕሊ ምሃቦም ካብ ምግፋፍ ዓሳ ናይ 230 ሚልዮን ካብ ቱሪዝም ድማ 12 ቢልዮን ዶላር ዓመታዊ ኣታዊታት ይርከቦ። ብመንገዲ ቱሪዝም ዝያዳ እትኸስበሉ ሃገር ድማ ግብፂ እያ። ቀይሕ ባሕሪ ንኣስታት 438,000 ትርቢዒት ኪሎሜትር ስፍሓት ክህልዎን ከሎ 2,250 ኪሎሜትር ቁመት ዝሰፍሓ ኣካሉ 355 ኪሎሜትር ማእከላይ ዕምቀት ድማ 490 ሜትሮ እዩ። ቀይሕ ባሕሪ ኣካል ዓቢ ኣፍሪቃዊ ወሽመጥ ብምዃኑ ዝበስሐ ክፋሉ ሃጓፍ ዕምቀት ይውንን። ኣብዚ ሃጓፍ ድማ እዩ ዝበስሐ ካብቲ ኮራላት ተዓቂቡ ዝርከብ። ቀይሕ ባሕሪ ቀጥታዊ ትርጉሙ ካብቲ ኤርትራ ታላሳ ዝብል ግሪኻዊ ስሙ ብቐጥታ ዝተተርጎመ እዩ። ኤርትራ ዝብል ስም ካብ ቀይሕ ባሕሪ ዝብል ናይ ግሪኽ ትርጉም ዝመፀ ኮይኑ ኣብ ሓደ እዋን ቀይሕ ባሕሪ ኤርትራ ተባሂሉ እውን ይፅዋዕ ነይሩ። ሽም ሃገር ኤርትራ እውን ምስቲ ባሕሪ ብምትሕሓዝ ተዋህበ እዩ። ኣብ ቅዱሳት መጻሕፍቲ እውን ባሕሪ ኤርትራ ተባሂሉ እዩ ተጠቂሱ ዘሎ። ኣብ ታሪኽ ቀይሕ ባሕሪ ዝጠንተወ ስኑር ታሪኽ ኣብ ናይ ግብፃውያን ፈርዖናውያን ኣብ መናድቕ ተወቂሩ ዝሰፈረ ኮይኑ ፈርዖናውያን ኣብ 2500 ቅድሚ ልደተ ክርስቶስ ብመንገዲ እቲ ባሕሪ ምስ ግዝኣት ፑንት ንግዲ ይገብሩ ከም ዝነበሩ ይሕብር። ኤርትራ ኣብ ቀይሕ ባሕሪ ኣስታት 1,347 ኪሎሜትር ገማግም ባሕሪ ኣስታት 350 ደሴታት ድማ ትውንን። ስዑድ ዓረብ፣ ሱዳን፣ ግብፂ፣ ኤርትራ፣ የመንን ጅቡትን በብተርተአን ዝሰፍሐ ክፋል ቀይሕ ባሕሪ ይውንና። هذه إذاعة إرنا. ኣፍሪቃ ብሰንኪ ኮሮና ቫይረስ ምኽንሻብ ደቂ ኣንስትዮ ዛይዶ። ኮሮና ቫይረስ ኮቪድ-19 ናብ ኣፍሪቃ ድሕሪ ምልብዑ ሓያሎ ሃገራት ሓያል ናይ ምርጋጥ ኣዋጅ ከም ዝኣወጃ ይዝከር። ኣብ ቤትካ ምርጋጥ ምልባዕ ኮሮና ቫይረስ ዝከላኸል እኳ እንተኾነ ብኣንጻሩ ግን ካልእ ማሕበራዊ ሽግራት ክኸትል ተራእዩሎ። ገለ ካብቲ ማሕበራዊ ሽግራት ኣብ መንጎ መጻምርቲ ዝግበር ግጭታት ዛይዱ፣ ዓመፅን በደልን ኣብ ልዕሊ ደቂ ኣንስትዮ በዚሑ፣ ፍትሒ ብዝተዓጻጸፈ ጎዲሉ፣ ተምሃሮ ካብ ቤት ትምህርቲ በኺሮም፣ ቁጠባ ተተንኪፎን ካልእ ሓያሎ ሽግራት ስዒቦን። ኣብ ኣፍሪቃ ግን ሓደ ካብ ትፅቢት ወፃእ ዝኾነ ነገር ክውስኽ ተራእዩ። ንሱ ድማ ምኽንሻብ ደቂ ኣንስትዮ እዩ። ብሰንኪ ኮሮና ቫይረስ ኣብያተ ትምህርቲ ተዓፅዩ ብምህላው ደቂ ኣንስትዮ ድማ ኣብ ቤተን ኮፍ ክብላ ይግደዳ ብምህላውን ኣብ ልዕሊአን ዝግበር ጸቕጢ ወሲኹ ጥራይ ከይኣክል ብብዝሒ ክንሸባ ከም ዘለዋ ማዕከን ህዝቢ ውድብ ሕቡራት ሃገራት ገሊጹ። በዚ ምኽንያት ኣብ ኣፍሪቃ ዝካየድ ምኽንሻብ ብ2 ሚልዮን ደቂ ኣንስትዮ ክውስኽ ከም ዝኾነ እቲ ውድብ ሓቢሩ። ኣቐዲሙ ኣብ ሓደጋ ምኽንሻብ ዝነበራ ደቂ ኣንስትዮ 68 ሚልዮን ተገሚቱ ዝነበረ እዚ ናብ 70 ሚልዮን ከቢሉሎ። ብመሰረቲ ጸብጻብ ኣብ ዓለም ኣብዚ ሕጂ እዋን ኣስታት 200 ሚልዮን ደቂ ኣንስትዮ ግድያት ምኽንሻብን ንሱ ዘስዓቦ ሃስያን ኮይነን ከም ዘለዋ 44 ሚልዮን ካብዚኣተን ማለት ኣስታት 20 ሚእታዊት ትሕቲ 14 ዝዕድሚአን ኣዋልድን ህፃናትን ከም ዝኾና መብዛሕትአን ካብ ገለ መዓልታት ድሕሪ ወሊድ ክሳብ 5 ዓመተን ዝተኸንሸባ ምዃነን ይግለጽ። ምኽንሻብ ደቂ ኣንስትዮ ብብዝሒ ኣብ ኣፍሪቃ ዝያዳ ድማ ኣብ ምብራቕ ኣፍሪቃ እዩ ዝርአ። ብዘይካ ኣብ ገለ ሃገራት ማእከላይ ምብራቕ ድማ ኣብ የመንን ኢራቅን ኣብ ርሑቕ ምብራቕ ድማ ኣብ ኢንዶኔዥያን ዝበዝሐ ኣብ 30 ሃገራት ኣፍሪቃ እዩ ዝካየድ። ኣብ ሃገራት ኣፍሪቃ ብብዝሒ ዝረኣየለን ድማ ግብፂ፣ ሱዳን፣ ኤርትራ፣ ኢትዮጵያ፣ ሶማልያ፣ ጅቡቲ፣ ማሊ፣ ጊንን ሰራሊዮንን ኮይነን ካብ ምብራቕ ኣፍሪቃ ናብ ማእከላይ ክሳብ ምዕራብ ኣፍሪቃ ዝርከባ ሃገራት ብብዝሒ ዘውትርኦ። ካብዚኣተን ሶማልያ 98 ሚእታዊት፣ ጊኒ 96 ሚእታዊት፣ ጅቡቲ 93 ሚእታዊት፣ ግብፂ 91 ሚእታዊት ደቂ ኣንስትዮ ብምኽንሻብ ብዝለዓለ ነቲ ተግባር ዘካይዳ ሃገራት ኮይነን ኡጋንዳ፣ ታንዛንያ፣ ማእከላይ ኣፍሪቃን ካሜሮን፣ ጋናን ኒጀርን ድማ ብውሑድ ቁፅሪ የካይዳ። ኤርትራ ብትርከበን ዝተፈላለያ ሃገራት ምኽንሻብ ደቂ ኣንስትዮ ብሕጊ ክልኩልን ቅድሚ ሕጂ ካብ ዝነበሮ ቁፅሪ ጎዲሉን እኳ እንተኾነ ነቲ ተግባር ብጥብቂ ዝከታተሎ ኣካል ብዘይምህላው ግን ገለ ሕብረተሰብ ሰኣን ኣብቲ ጉዳይ ዘለዎም ጎደሎ ርድኢት ብሕቡእ ከም ዘካይድዎ ተገሊጹ። ኤርትራ ንኣብነት ቁፅሪ ዝተኸንሸባ ደቂ ኣንስትዮ ኣብ 1995 ሚእታዊት ከም ዝነበረ ኣብ 2002 ናብ 89 ሚእታዊት ከም ዝጎደለ
ኣብ 2007 ኩሉ ዓይነታት ምኽንሻብ ደቂ ኣንስትዮ ደው ዘብል ሕጊ ብመንግስቲ ድሕሪ ምጽዳቑ ኣብ 2010 ናብ 83 ሚእታዊት ከም ዝጎደለ ጸብጻባት ዩኒሴፍ ይሕብር። ዓይነታት ምኽንሻብ ደቂ ኣንስትዮ ካብ ሃገር ናብ ሃገር ከምኡውን ካብ ሕብረተሰብ ናብ ሕብረተሰብ ዝፈላለ ካብ ቀሊል ክሳብ ኣዝዩ ጎዳኢ 4 ደረጃታት ዝሓቆፈ እዩ። ኣብ ገለ ሕብረተሰብ ገለ ክፋል ኣካላት ደቂ ኣንስትዮ ክእለን ከሎ ኣብ ካልእ ድማ ክሳብ ምስፋይን ምስ ስጋ ኣላጊብካ ምእሳርን የጠቓልል። ምኽንሻብ ደቂ ኣንስትዮ ዝኾነ ይኹን ሕክምናዊ ጥቕሚ ከም ዘይብሉን ብኣንጻሩን ጓል ኣንስተይቲ ካብ ግዜ ህፃንነታ ክሳብ መወዳእታ ኣካላውን ስነ ኣእምሮውን ጉድኣት የውርድ። ኣብ መጀመርታ ግዜ ምኽንሻብ ቃንዛ፣ ምፍሳስ ደም፣ ረስኒ፣ ረኽሲ፣ ናይ ሽንቲ ጸገም ነዝን ካልእን ኣብ ገለ ድማ ክሳብ ሞት ከብጽሕ እንከሎ ኣብ ዝተናውሐ ድማ ስነ ኣእምሮዊ ጸቕጢ፣ ምጉዳር ርእሰ ተኣማንነት፣ ምምዝባል ጽድያት፣ ዳግማይ መጥባሕቲ ዝሓትት በሰላ፣ ናይ ወሊድ ጸገም ምስ ስንኻላት ኣብ ግዜ ወሊድን ካልእን የስዕብ። ምኽንሻብ ደቂ ኣንስትዮ ብተወሳኺ ዝተፈላለየ ሕብረተሰባት ብዝተፈላለየ ምኽንያትን ባህላዊ እምነትን ተቐሲበን እየን ዘካይድኦ። ኣብ ባህልታትን ልምድታትንን ሱሩስ ሰደደ ብምዃኑ ድማ ብቐሊሉ ክተርፍ ዘይክእል ልምዲ እዩ። ኣብዚ ሕጂ እዋን ብሰንኪ ስደትን ኢሚግሬሽንን ምኽንሻብ ደቂ ኣንስትዮ ካብ ሃገራት ኣፍሪቃን ኤስያን ሓሊፉ ኣብ ኣህጉራት ኤውሮጳ፣ ኣሜሪካን ኣውስትራልያን እውን ከም ዝረአ ክፍለጥ ተኻኢሉ። ኣብ ኤውሮጳ ንኣብነት ምኽንሻብ ደቂ ኣንስትዮ ብሕጊ ዘቕጽዕ ኩልኩል ምዃኑ ዝፍለጥ እኳ እንተኾነ ኣብቲ ኣህጉር ዝቕመጡ ሓያሎ ኣፍሪቃውያን ብሕቡእ ናብ ናይሮቢ ኬንያ እናኸዱ ደቆም ከም ዝኻንሽቡ ኣብቲ ጉዳይ ዝተኻየደ መጽናዕቲ የተንብህ። ኣብ ብሪጣንያ፣ ስዊድን፣ ኖርዌይ፣ ሕቡራት መንግስታት ኣሜሪካ ዝቕመጡ ኣፍሪቃውያን ብፍላይ ድማ ሶማላውያን ናብ ኬንያ እናመጹ ኣስታት $150 እናኸፈሉ ነቲ ደቂ ኣንስትዮ ናይ ምኽንሻብ መስርሕ ከም ዘካይድዎ እዩ ዝግለጽ። ኣብ ኬንያ ካብ 2011 ናትሒዙ ምኽንሻብ ደቂ ኣንስትዮ ኩልኩልን ናይ 3 ዓመት ማእሰርትን $200 መቕጻዕትን ዝኸትል እኳ እንተኾነ ብግቡእ ዝቆጻጸሮ ኣካል ብዘይምህላው ኬንያውያን፣ ሶማላውያን ይኹኑ ካብ ወፃኢ ሃገራት ዝመጹ ኣፍሪቃውያን ገና ነቲ ልምዲ የካይድዎ ከም ዘለዉ ክፍለጥ ተኻኢሉ። ኣብ ኤውሮጳ ኣስታት 180,000 ደቂ ኣንስትዮ ግዳያት ምኽንሻብን ንሱ ዘስዓቦ ጸገማትን ኮይነን ዝበስሑ ነቲ ልምዲ ዘካይዱ ድማ ኣፍሪቃውያን ዝመበቆሎም ተቐማጦም ምዃኖም ኤውሮጳዊ ሕብረት ይገልጽ። ብሓፈሻ ንምኽንሻብ ደቂ ኣንስትዮ ዓመታዊ ኣስታት $1.4 ቢልዮን ወጻኢታት ክግበር እንከሎ ኣስታት 3 ሚልዮን ድማ ግዳያት ይኾና። ብመሰረት ውድብ ሕብራት ሃገራት እቲ ልምዲ ሓደ ካብ ምጉዳል ሰብኣዊ መሰላት ኣዋልድን ምጉዳል ኣካላት ደቂ ኣንስትዮን እዩ ዝቝጸር። ምኽንሻብ ደቂ ኣንስትዮ ኣብ መጽሓፍቲ ሃይማኖታት ዘይሰፈረ ክነሱ ብሓያሎ መራሕቲ ሃይማኖታት ከም ዝድገፍ ኣብ ታሪኽ መዓስን ኣበይን ጀሚሩ ዝፍለጥ ጭቡጥ ነገር እኳ እንተዘየለ ኣብ ናይ ግብፂ ፈርዖናውያን መቓብር ዘሎ ናይ ስእሊ ጽሑፍ ከም ዘመልክቶ ግን እቲ ተግባር ኣብ 800 ዓመት ቅድሚ ልደተ ክርስቶስ ኣብ ናይ ሎሚ ሃገራት ግብፅን ሱዳንን ጀሚሩ ክኸውን ከም ዝኽእል ተመራመርቲ ስነ ጥንቲ ይግምቱ። هذه إذاعة إرنا ኣፍሪቃ ኢቦላ ዳግማይ ተቐልቂሉ። ብመልከፍቲ ቫይረስ ዝመሓላለፍ ሕማም ኢቦላ ኣብ ኣፍሪቃ ጠፊኡ ክበሃል ይጸንሕ እሞ ተመሊሱ ይመጽእ። ውድብ ጥዕና ዓለም ሕጅስ ንኣዋርሕ ኣይተረኣየን እሞ ካብ ገጽ ምድሪ ጠፊኢልና ንኣውጅ ብምባል ይቀራረብ እሞ ተመሊሱ ድማ ይቕልቀል። በዚ 2020 ክትዛዘም እንከላ ኣብ 2021 ድማ ክጠፍእ ተስፋ ተነቢሩሉ እኳ እንተኾነ ሕጂ እውን ዳግማይ ተቐልቂሉ። እቲ ሕማም ኣብ ጊኒ ተራእዩ ከም ዘሎ 17 ሰባት በቲ ሕማም ክልከፉ እንከለዉ 3 ድማ ድሮኾም ዝሞቱ ሰብ መዚ ጥዕናት ሃገር ሓቢሮም። በዚ መሰረት ሃገራት ምዕራብ ኣፍሪቃ ኣብ ተጠንቀቕ ክጸንሓ ውድብ ጥዕና ዓለም ጸዊዑሎ። ምልባዕ ኢቦላ ንምክልኻል 2 መድሃኒታት ክታብእ ተዳልዮም ኣብ ጥቕሚ ውዒሎም እኳ እንተሃለዉ ገለ ክፋል ህዝቢ ነቲ መድሃኒት ከኣምኖ ከም ዘይከኣለን ገለ ክፋል ምብራቕ ኣፍሪቃ ብዕጡቓት ሓይልታት ዝተታሕዘቡ ምዃኑ ክኢላታት ጥዕና ካብ ኩሉ ህዝቢ ክባጽሕዎ ኣይከኣሉን። ህዝቢ ኣብ ልዕሊ ክኢላታት ጥዕና ሕክምናን መድሃኒትን ዘለዎ እምነት ናብ ንቡር ክምለስ ካልእ ጻዕሪ ከም ዘድሊ ብተወሳኺ ተሓቢሩ። ንመጀመርታ ግዜ ኣብ 1976 ኣብ ደቡብ ሱዳን ዝተረኣየ ኢቦላ ብዙሕ ግዜ ጠፊኡ ተባሂሉ ተኣዊጅሉ እኳ እንተነበረ ብፍላይ ኣብ ሃገራት ምዕራብ ኣፍሪቃ ብተደጋጋሚ ክቀላቐል ዝጸንሐ ብጠቕላላ ልዕሊ 11,300 ዝቐተለ ቫይረስ እዩ። ኢቦላ ካብ ኮቪድ-19 ንላዕሊ ንዝለኸፎም ሰባት ዝቐትል ኣዝዩ ሓደገኛ ሕማም እዩ። እንተኾነ እቲ ሕማም ብስትንፋስ ዘይመሓላለፍ ብምዃኑ ካብ ሰብ ናብ ሰብ ምልባዕ ዝሓለዩ ኢቦላ ዝተበከለ ማይ ብምስታይ ብምራቕ ደም ቀልቀልን ካልእን ክመሓላለፍ ከሎ በቲ ሕማም ዝተለኽፉ 2 ካብ 3 ሰባት ናይ መቕታል ተኽእሎ ኣለዎ። ኢቦላ ከም ኮቪድ-19 ካብ መንካዕ ዝነቐለ ክኸውን ከም ዝኽእል እዩ ዝግለጽ።
ብዘይካ ንሰብ ድማ ከምኒ ቺምፓንዝን ጎሪላን ካልኦት ዓሌታት ሃባይን ይለክፍ ሓድሽ መጽናዕቲ ከም ዝሕብሮ ኢቦላ ካብ መንካዕ ናብ ሰብ ከም ዝሓልፍ ኣረጋጊጹሎ ብመሰረት መጽናዕቲ ኣብ 1990ታት ኣብ ምዕራብ ኣፍሪቃ ኣብ ሰራሊዮን ጊኒን ላይብራን ድሕሪ ዝተኻየደ ነዊሕ ኩናት ሓያሎ ሰባት ካብ ቤት ንብረቶም ተመዛቢሎም ስደተኛታት ክኾኑ ተገዲዶም ገለ ካብቶም ዝተመዛበሉ ስደተኛታት ናብ ጫካታት ብምኻድ ንኣሽቱ ዓድታት ክምስርቱን ንኣባይትን ንምግብን መስርሕ ዝኾኖም ኣግራብ ክቆርጹን ጀሚሮም ብኸምዚ ሓንቲ ሜሌንዲ ዝተባህለት ዓዲ ኣብ ጊኒ ኣብ ማእከል ጫካታት ተመስሪታ ኣጋጣሚ ኮይኑ ተዓዲ ኣቐዲማ ብኣግራብ ዝተሸፈነት ናይ መንክዓት ባህርያዊ መንበሪ ቦታ ነይራ ኣብቲ ዓዲ ሓደ ኢሚል ዝተባህለ ህፃን ብኢቦላ ዝተሰከመ ናይ መንክዕ ቫይረስ ተለኺፉ ሞይቱ እቲ ህፃን ናብ ስድራ ቤቱ ይሕሊፍዎ ንሳቶም ድማ ናብ ካልኦት ሰባት ብምትሕልላፎም ናብ ሓያሎ ክፋላት ምዕራብ ኣፍሪቃ ተዘርጊሑ በዚ መሰረት ሕማም ኢቦላ በብግዚኡ ጠፊኡ ክበሃል እኳ እንተጸንሐ ሰባት ምስ እንስሳታት ዘለዎም ጥቡቕ ርክብ መፍትሒ ከይረኸብሉ እቲ ሕማም ደጋጊሙ ክመጽእ ምዃኑ ይግለጽ ሬድዮ ኤረና ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኸታተልቲ መደብ ተጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ተጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን መውስቦ ወላ እኳ ነቶም መርዓውትያ ይፍለጦም መርዓ ስለ ዝፈቱ ግን ናብቲ መርዓ ክኸይድ ከም ዘለኒ ወሲነ ከመይሲ እቲ ናይ ዕድመ ወረቐት ፍልይ ዝበለ እዩ ብመተሓሳሰብን መጠንቀቕታን ጀሚሩ ናይ ሓንቲ ልቢ ጠልጠል ዝበለ ምልክት ከዓ ነይርዎ ከይሓልፈኩም ከየምልጦኩም ህይወትኩም ክትቅይሩሉ ትኽእሉ መርዓ ስለ ዝኾነ ዝብል ጥብቆ ከዓ ትሕቲሉ ይንበብ ነበረ ስነ ስርዓት መርዓ ሰዓት 10 ፈረቓን ናይ ምሸት ይጅምር ዝብል ምስ ኣንበብኩሞ መሊሱ ይትወጃቢርኒ ጥዕና ዘለዎም መርዓውቲ ደምከ ወጋሕ ትበለይቲ እዩ ከም ምብላዕኩም ከም ምስታይኩም ከዓ ይብል ኣግርሞተይ ተደራሪቡ ምግማት ሰኣንኩ ንምንታይ ዳለይቲ ምድሪ ዘይንብሩ ሕርያ ሕርዮም ባዕለይ ንባዕለይ ዝበገስክዎም ሕቶታት እዮም ነይሮም ቀጺሉ በቲ ኻልኣይ ገጽ ናይ ኣከዳድና ትእዛዝ ኣሎ ዕድማት ናይ መንእሰያትን ናይ ዘናጣት ደቂ ሹቕ ኣከዳድናን ገይሮም ክመፁ ይሕብር እሞ ቀጺሉ ሰብ ሓዳር ኣብዚ ፓርቲ ናይ ዝመርዓ ክሳተፉ ኣይፍቀደሎምን እዩ ዝብል መጠንቀቕታ አንበብኩ ስለዚ ደዝዖትንያ ምስለኒ ንምርግጋጽ ደጋጊመ አንቢበያ ኣይኮነን ሓዳር ኣፍቃሪቱን ስለዘይነበረትኒ ግን ንዓይ ዝምልከት ኣይነበረን ፍሽኽ በልኩ ከይተፈለጠኒ ወይ ደከ ናይ ኮተተያ ወዳትና ዋልድን ጥራይ ማለት እዩ መርዓ ወይ ሽሻይ ዘይሓሰብ ከይረኸባይ መርገም ኣይምርቓዳ እዝንዲ ኣንታ ዝተስፋ ቆሪፅና ዝገደፍናዮ ፍቕሪ ክርሕሰና ግዲ እዩ በልስ ከጠጥዑ ምርኢዩ የስማዓና ድማ በልኩ ኣብ ውሽጠይ ገለ ዓይነት ፍስሓ ይስማዓኒ ነይሩ ሰዓት ኣኺሉ ናይ ዘለኒ ተጠራሪዘ ኣብቲ ቦታ መርዓ በጻሕኩ ብዙሓት መንእሰያት ካብ ዝናብትን ይብሉ ለይታዊ ትልሂት እምበር መርዓ ይመስልን እዩ ወላ እኳ ዝበዝሑ መንእሰያት እንተኾኑ ሕልፍ ሕልፍ ኢሎም ማዮም ዝሰተዩ እውን ይረአዩ ነይሮም ናይ ዕድመ ወረቐተይ ኣርኤ ከኣቱ ምስ በልኩ ወይ ተቐባሊ ጋሻ ኣሕወይ ሎቶር እባ ገዛእ ዕዉት ክትከውን ትኽእል ኢኻ መን ይፈልጥ በለኒ ልዝብ ኢሉ
أب ندا مرعس لوتوري بلكواس دمي مني نحاليت عدماتنا تباهيلو استدالوي بلني ويتقبل قايشها أفلبونا فيهو أوداتهم والدهم بزحات كاي جزء نبرو بل كندي وقالوا تري 5 قرشي بلني أتشلمات كنت أيو حتتكو نسو سايفلتكن مو نايزمر عوص عيداتسي كاب عدماتي بلني تما بلكو كوميت بلني مقلليلو 100 قرشي هاوز ايه لو تاريخ بني هبكو كلتو دوغ قبرن بلني الناس حقا عدا عندي تدفريها وا بلكو ندري لا شركانيو جوها إلو مالس 5 قرشن لو ترن هبني تبزيحن نقنا ففرقنايو الجوها بلكو ناس حاوكو نوشت آتيخا كوف مبالي حسكو قفي حد راشيو نمسعسعين كوف مبالي مدرخن أخل بوتا زلوو نا إنجلزنيا درفتو اللي عنيرو جحر قرب كاليتات بفيتي حنت بغتقوال كتأمتان في شيخ كتب لنن حنت قناة أبيت كتصبغ هدي مريم تأنينا يا سريحتا عندها عين سقاليت قوانت أيمز مسلو كنفرها ولا لا يوم في شيخ تأخ قلت أكالن بس باقيها تقوبيا عندها يبقى تقلكوهم كابتي هبت أولاي زنبريه مستخاها كاك أريحي قمت النبركو بكا إيقارا درت أفلبها فرقصا شينا ما خمزة أتوخو فتيت أهيري أنا بركو نابي قص أخدر أخلاها حوست أنني له نابكال قص أي قبر حيالو قزي حليفو ولا كوي تفلت أنن هفت قزان تا يقبر نيرو بزوح أدهاب كلون نهاية مستوون قروب رسنسني لنيرا عدراج سب مليو تمجيبو الناستين النابلعن وقعك إبل نبرا حدا خباي دلل زبلغ من أكلات زلو من إساي هبت غايك وف بلا بملكت سلامتها تغايرنا نعبيت شن تخدكو أو خل خدما انت نوحين 5 دقايق زخون نفاس كوسد دقوز يتملاسكو وهو الديم سايكو في لزنبره مستعملو مشات بمعدوه قام تازم سخو غرزو أفنا أفتواعيبهم كعلر أخوه كسب زفلت أني هبرا خير خشش بلني ملو مشات حلو زمسخو ورانشي مسيئلو قوبيتوا بتعادخ نزانم سين عقبلكوا أمل لاي مسدك سنستيو فزاز مخانية أمن كواتغونكو كم زي أجرام عند أخبريز قرصات النجنا ينبران علالك أخلو بإيدا سحبوها السيخ أيسع جمرا قوهوشت أيس عريرو بقى أكاري حكام مستد تحاحسكوا مستحرك أنا كم زحسم اللي نانا شاق كم تلقوا حانت بعدمي زيات عبيني صقر رأسها سبيت زملقه شكر الناس حبت قوبز بارتو كويزي أيسأسو عنديخا بلدنيك أبزرزرنا بلد سخيرة ده عينيو كل دنقرقر يلني شكرا أدر بيها بجأم أرقصا دحمت فاقها بإيدي وتئتا تسق مسأسع كلام دكاي هلهو سيدادني كنسأسع جمرنا كل سب نابايز متزلو خينو تسمعني أتهامين قلبين سليبا زمسيت قرزون مستمسآها سأسع زنبرو ودي بحبار يسحقوا لنبرو مسحاقو كاقعودني بلكوها بوشت أي عويل كازي بكيو مدحوسي كوينني مجم سأسئنا موزيك أمس ودئه نابت أولاي تمريسا حجون كان انقوهن تحاويسني بمستقيري حسبهم نباركو بكا مزانا بسيس إليا رأسي يابتت أولاد تدقي حزنكو دحل فرق ساعة عبيلي أخوون حدا حفظ بلد دمس إقوالا نسيتي سمعني إلو كابتز نبركو سهران دي حلمي برابراني قلت انت بالكو ويأتا سعسعان زنبرات سبيتي كتاعتو خلقها
لوتري جزء كان ديخا جزء إمبر إلى خب جبايا وزيه تكيتر أقوى أج أي ود قالو هاب عليك ريال كاي إلى تكيتي وسلتو دحر قربك تماليسا عوت مخاني نجيرا حب جنباري دقاقي ما صعمتني بقول نتمر عوتي يابز نبرا منابر حانت سبق تقوهل بينا وكفيلانا مرات حدا ودي مايكروفون حزو نبت مدرخ بموزاكا نايلو ترعو التفاليت اللو إيلو سميت أوعي ما عليها زي بلو في سكان طاقعيت النقودة نام مدرخ كديبكا عدماني حاقوسن رسن مستن الحقيزين ناخدكوخا قمر إلكتريك تأليفو نأسر برئسي كامو دحانكو تحقواس مو معاس زي ودق كوينو بلا بعد الميكروفون دحار متأنايتيز تعود كايون أزيبو زيحيو بلا ورفخو سيلنية ما نسأقام تأمتكو بتنت قمر عوت زلوا ونابر كوف قبل كأت حبراني مستقدمة بروحو أبقو كفي لازر أخوا قرزد ما كوف بالكو أتاملو مشاتوني سليبها مروخا زقبرتني ويزاريتكا نسا خوينا سنحاتني سنبركو بتحدخها دس بلن نبوشت أي شلمات لوتورز يعدلولنا كم تلومود مرعوتيم منام مدرق نخوردو مرح مدب عديمو بتاغيتنا سنيهم دما بلا مرعون مرعاتن كاف كوف مباليهم منام مدرق وردو ودمات في سكان تاغيتن كأتصلو بزحات كاميراتات يسألنا نمرا شمعوت شمي مقانيو تتصوعه كاب كوف مبالي تسيه سلماتي قبل تقربكو نايلوم شلمات ايوات زغير شلماتيو نزي شلمات زي تعودقا كلتا سباتيوم اتا تقايق وفي لاز نبرت تقوال تعواتيت كاليتي مقانايو اي صلاء كون ام اخلو خمان من لالي خونني قد لي فتن دما بالكو بزعباتي وزلوت شلمات جن كسع شعو جان كوينن نبره بهاند بتكا نايرم عود تلوتر غينكي ناي حوار منابر تغرغيب كلهي إلهم نخلتنا إدن إيدا تحاحزنا نخلتنا مكو حقوسكم بولنا فلماكوا قرب سقا إلى نيرايا بزخون هيا أناون عبريا مزحاليو فزا زنبر قم نقرين قرمان مقول سينسي هو كسادن زقوبتين تتقوين زرياني حقنا مزراب أتشعون عايز تسمعني قالها يقلصوني حلمي يقوينني حيالي حقوف عمباباتات تبركت لنا ب5 قرشي ملعوت مثل قال هيوان رخيبه حلمي قاعد وينو نبتا استدالوت لنا ماكينات تحايزنات بقسنا أباف دقمس بس احنا خا نتلو تورز شط اللي يرخب قوا نسوها الناس حقه موت ذكرون تخين كاسي انت تعويته انتاي تتعويته سفرق نايل كان نيركا وموزمك زي تعودكم أنا غا مرعنا بزيا مسئنا بخمزة قباب غيرنا خمنس أمبلوغن زيا قلعت فلكا بلكو بزعبا ففرقنا زبلكو هاقن تقوشتتي بلكو الناس حاوكو نهز صحوف ترقيم زلأخلنا فرشم كبلندن الزينانا مسقن راديو إيرانا ناقا دمت إيرتراويان صلال كابرهان على هالمسح عقوس صحافيت سيدونا عمر أنا سبسلم تاع حقوس كركب زي شجر حقوس نحقوس كرخبال للنيس للزبل أنا أمو واي رخباني يلو مدلين تقاريزو كرخبا يخل مالدي حقوس كرخبال للنيلو كده اللي خلو كيس نازب الفرحة ساكي مثل الزدليا أي حقوسن انت رخباخا كيت مولك أن يزب الفرحة سلازو حدر مولو حقوس يكون أولون أنا كيت مولك أن يلو يفرح انت اللومو كم يجيرو حقوس رخيبا خبل خيال حقوس برقص عيكالن انت خونا قن رتعو فرحيو
ምክንያቱ ህይወት ጸጸር ዝመልአት ሳርማ እንተኾይና ኣብ ሓንቲ ኻልእት ሓንቲ ትመልቆካ ሓደ ሰብ ብገምጋም 6 ሚልዮን ጸጸር ሒዙ ይውለድ ጸጸሩ ዝወድአ ናብ ዓዲ ኩልና ይገይሽ መልክዕ ሃብቲ ስልጣን ፍልጠት ወዘተ በታ ቀዳድ መምላቕ ኣይተርፍን ኣነ ኩሉ ነገር ዝመልቕ እንተኾይኑ ሓደ መንእሰይ ኩሉ ትርጉም የብሉን ኢሉ ኢዱ ጣሚሩ ክዕዘብ ዲኻ ትደልዮ ዘለኻ ሓጎስ ኣይፋለይን በቲ ዝበልናዮ መንእሰይ ዝበዝሐ ቁፅሪ ጸጸር ዘለዎ ሰብ ስለ ዝኾነ ንሓጎስ ዝዓበየ ዕድል ክህልዎ ይግባእ ፍርሒ ሞት ስለ ዘየሻቕሎ ሓቀኛ ሃዋርያ ለውጢ ንሱ እዩ ኸሊል ጅብራን ብዛዕባ ስራሕ እንታይ ኢሉ መስለካ ኣነ እንድዒ ንገረኒ እምበር እንታይ ከም ዝበለ ሓጎስ ስራሕ ስጋ ዝለበሰ ፍቕሪ እዩ ኢሉ ኣነ ንሕቶ ይባሞ መልሰለይ ንሓጎስ ስለ ዝደለኻያ ኢኻ ትጠፍእ ዘለኻ ኢልካኒ ቀፂልካ ድማ ስራሕ ሓጎስ የምፅ እዩ ኢልካ ስለዚ በባህላኻ ሓጎስ እንተደሊኻ ኣየት ስራሕ ማለት እዩ ሓጎስ ዘይበልክዎም ቃላት ኣብ ኣፍያ ይተቐምጢ እዛ ንስኻ ትደልዮ ዘለኺ ፍርሒ ተኸድነት ሓጎስ ሓቀኛ ሓጎስ ኣይኮነትን እየ ዝብል ዘለኹ እምበር ሓጎስ እንተደሊኻ ኣየት ስራሕ ኣይወፃነን ፍራሕ ክሕጎስ ስለ ዘይክእል ሓቀኛ ሓጎስ ፍርሒ የብላን ሓራ ይኹነልካ ሰብ ሰሪሑ ጻምኡ ይደሊ ገንዘብ መርኣያ ጻዕሪ ይኮነ እንዲ ሃብቲ ምንጩ ሓጎስ ስለምንታይ ዘይከውን ሓጎስ ገንዘብን ሃብትን ብዙሕ ፍልልይ ዘለዎም ንኻልእ መዓልቲ ይኹነልና ሕቶ ክንምምላስ ግን ገንዘብ ነታ ጸጸር ህይወት ከይትመልቕ ደው ከብል ዝኽእል ዓቕሚ የብሉን ግዜው ናይ ሓሶት ውሕስነት ክህበካ እምበር ካብ ፍርሖ ኸናግፈካ ኣይክእልን ንጸጸር ህይወት ወላ ደዋ የብላ ከናውሓን ሙቾት ዝመልኣ ሳርማ ክገብራን ግን እኽእል እዩ ድኽነት ጽድቂ ስለ ዘይኮነ ካብ ድኻ ዘይሕጉስ ምዃን ሃብታም ዘይሕጉስ ምዃን ኣይሓይሽን ሓጎስ ድኻ ኣይሕጉስ ሃብታም ኣይሕጉስ እንተዳ ኾይኑ ብዛዕባ ባህሪ ሓጎስ እንታይ ክትርድእ ትኽእል ገንዘብ ምስ ሓጎስ ዝምድና ከም ዘይብሉ ንኻልእ ካበሎ እዚ ድኻታት ንርእሶም መዳዓዓሲ ቀጻሊ ዝዝምርዎ መዝሙር እዩ ዝመስል ሓጎስ ኣወድኒ ሳልሰይቲ ምርጫ ኣላትኪ ሃብታም ዘይሕጉስ ድኻ ዘይሕጉስ ወይ ሕጉስ ምዃን ካብታ ሃብታም ዘይሕጉስ ምዃን ሕጉስ ምዃን ኣይበለፅን ኣነ እንድዒ ዘረባይ ትጠዋውሙ ካብ ሓሸውየ ንውፃእ ካልእ ሓተካ ስለምንታይ ካብ ሰባት ክትክወል መሪፅካ ካብ ሰባት ኣይተኸወልኩን ምስቶም ፍቕሪ ስራሕ ዘለዎም እየ ዝውዕል ከም ዝበልካዮ ሓጎስ ካብ ስራሕ ዝርከብ እንተዳ ኾይኑ ስለምንታይ መብዛሕትኡ ሰብ ንዝተዋህቦ ስራሕ ትበሪህዎ ዘይሰርሕ ስለምንታይ ልዕልቲ ዝተባህሎ ዝሰርሕ ሰብ ክንዲ ጭሕሚ ሰበይቲ ዝኸውን ንምንታይ ብሓንቲ ኢድ ምስራሕ ከም ፋሽን ሳዕሪሩ እዚ ዝበልክዮ ፍቕሪ ገንዘብ እምበር ፍቕሪ ስራሕ ኣይኮነን ኩሉ ሓደ ሰሪሕካ ገንዘብ ምምፃእ ኣይኮነ እንዲ ስለምንታይ ነፃፂልካ ትሪኦም ኣለኻ ከመይ ገይሮም ፍቕሪ ስራሕን ፍቕሪ ገንዘብን ሓደ ዝኾኑ ፍቕሪ ብምርኩስ ትፅቢት እትንቀሳቐስ ሓንካስ ፍጥረት ኣይኮነትን ከምዚ ሂበየ እሞ ከምዚ ክረክብ ኣለኒ ትብል ተለኻ ነጋዳይ እምበር ኣፍቃሪ ይኮንካን ሓቀኛ ፍቕሪ ካብ ምልእቲ ልቢ ዝፈልፍል እምበር ዕድቃን ውሽጡ ክሽፍን ትካቡ ካልኦት ዘቋምት ኣይኮነን ብፍቕሪ ዝሰርሑን ሓጎስ ውሽጡ ከካፍል እምበር ድኽነት ውሽጡ ክዓብሲ ኢሉ ይኮነን ኣነ እዚ ትብሎ ዘለኻ ክንደይ ግዜ ተሰቢኹ እንዲ ለውጢ ግን ኣይምፀን እስከ ንገረኒ ገንዘብ ብመስኮት ዲኻ ክትድርብዮ ደሊኻ ሓጎስ ካብ ንጓህሪ ልብኻ ዘንበድ ብድስራሕ እሞ እንታይ ዝዓብሎ መሽረፈት ገንዘብ እናተጠቐምካ ዘንበድበድካዮ ስራሕ ብዙሕ ከይጸንሐ ይቕህም ኣብ ክንዲ ዓስቢ ትጽብጽብ ተፍቅሮ ስራሕ ክትረክብን ክትመልኮ ግዜኻ እንተተጥፋእ ይመሓሸን ሰብ ብባህሪኡ ጽቡቕ ይፈት እዩ እዚ ትብሎ ዘለኻ ሓቂ እንተዝኸውን እንታይ ኮይኑ ኩሉ ሰብ ኣብ ግብሪ ዘይውዕሎ ሓጎስ ብቁፅሪ ውሕድ እምበር
سبات يقبرون يوم كنبلا ينقلن فقر سراح كاب جنزب نلعلي أبليصهم زريو سبات معبالة زعلم أمونكو بمصيرهم ولو شكسبير نهملت كتصحفا خلو بزعبا بزحشت وتكتش النقز نبرد مسلك أنستاينك مكيناي بالليل النابلة نقو زحمم زنبرد مسلك قدامي أبل كمبيوتر كسرح كلاخه كيد كاب ستيف وزنياك تمهر أنا أسب زبل كام صحتي زقاطو عبيت سباتيم نتوم استرفنا جن فقر جنزب جنا خبدمنا يوصن زلو حقوس حق خاندي خدا زرع بركوتو خيت كبر زي من نودر في خيت درف زي موت صحف كي تعدك لو تزمت نجر كي تكبر جنا بسنسلة جنزب تأثير كسل زلقايو أي توارا زبا شروب عامات حقوم كويلو موبتات حقوس حكيت سلي أنا نسري كون مو كم شروب معي ستيت مسجني لخدك سيت بلكي هاي أنا كسرحكو عدليه جن بايت عيلن بعبيخ أجنزب يلن كتفلت رما بزي جنزب سرح يلن وا سرح دو جنزب قدم تفتيرو جنزب ينسرح تفتيرو مبر سرح ما أنت جنزب أي تفتران سلازي سرح بزي جنزب كنبر خالي أنا هو يقول بزي جنزب سرحو دي خاتب لنا زلها بفقر سرحمو جنزب كم تسلالوت كتسعبوكمي مسعب انت أبين ناخي فقر السرح كم تانا بصحيز تأمت عمبواي سرح تسلالوت جنزب كودق نبوري عمبوات صغيريدا مسرخبكا تسلالوتا خلاقوي تسلالوت جنزب زيت ودقلو زلخا مخنيات هبعت من مخنيتات نبر سلا زلخاي كدنا بصحي وصيكا فقر السرح تلامد أنا سمعني كابينت بلانيت كم زمت أخاي فلتن استلفلوه زلخا حلماو مدرتات جن نتجنزب يدليز بالحكي فتصيمك إيراني كم يجير كاب زي جنزب كتنبر تخيل حقوس أزن خطر أي كسمعت أنا حكين ديخي صحين تبريغا أنا سلالوت أيوصينيت بالعنبابا اللادية صحي بمصاط راي سلالوت كودق نبوري نسرحة خركب كأحقيو أذ سلالوت كابت حق أنيا نقري عبي قنايت بالي سكي سلالوتنا عنبابا ولاون أب أفدق يخن تزي علبة أتاب إيد كزل عنبابا آخلات ترفكيا ندعي من ألبات حقها تكون تخاليها كحسبوا لي حقوس انت يلقى تحسبوا له جنزب دحايش ولا فقر السرح عنبابا تحايش ويس سألنا عنبابا يلكدي خطو ولا أدري أتاب هي وتزل عنبابا ولاون تشجرن تموتن تخنت كابتنا يسأل عنبابا زفليا برهان صحي انت مالت مخون سلا تفلته بتمساسالي جنزبا ورقات السسالة صعريو انتلنا فقر السرح مالت نحاقوس قص مرأي مالتيو زربا مساخا يوداني قال بزح تتطالني معسكر خبك أخل حاقوس بفقر مسرح متجمركي كدولا الكي أنا تليفوني دات فلطانيها مسرح سبات حنت تليفوني أزلاتهم فقر خدول كله لبهم كتبل يكون لاني صحفتي أبناء حلم عالمو ممزنو برو يزبل صباح مس حاقوش هستينا نيرنا انت دايليم هيك أمنون نيم مسير حاقوس انت يايلهم تحاثيتمني انت لهم لسلمي حاقوس هيوت جردين كوينها سراح عنبابا فقري دقعي جنزب صلالوت نايت عنبابا حاقوسكا برهان صحيو باليوم أنا بزحت صحفي خلو نمنتاي برعمل عالز سلچو سبمريزكا حاقوس من هالبات فقر صحفك مهراك دليخ يكون نحاكيم حمومات مبر طويات هيدليون يوم وكواز بتبهله كاب زبل كان نقن ولا حنتي تردانن بس ما بزحت زبل كايونا يسامعني ترقم زلوونا يكوين يسمعنن حاقوس سراحكي استبهالنا يسميعكم صحافي نزن زبلكو خو صحيفكي أبوست عشيكي سدين تقلدو أنا فقر السراح دو قلدنا بالك عجوجو مبالك الجمري خمس لني
حراي صحيفة خصدي كال انت هالوقت بلو تدلي حاقوس لوخ كيف زحلكي زربنا خي شرارف كتراي صحفيو أنا سلاح زقصر كاز صحفيت كوي كونغون نسب صحف كتقيرو تخلي خاز بالأمنتون يا باللين جن كتفشل كريه كاس لزدل طرح صحيفة خصدي صحافيت سيدونا عمر منجي إيري مايندز. هذه إذاعة إرنا. هنا إذاعة إرنا الدولية. فتوات تخذات مدبنا بزقرمنا لكم تحسوا عاجبكم من تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويون كقربلكم تلليوات صحفات مزلو بتلمون دادراشانا نابريدي إرنا @gmail.com وي ريدي إرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبنايم الاختصاص أنك تقدفوا لي كم تقولوا كزغاخركم دالي بسترفها بزمس ربوع أبتمساسال ساعتين بستفليت حسن كساب نراخب تطعمو مس راديو إرنا أبز مدبزي لمحبراوي هيوت زنصبارغو صحفات قطمتات درستات وازاتات زغرب خوينم أب هيوت نزقاتمو صقماتنا فتاتحو من عمل خاختانا معلتاوي هيوتنا تذكروتات مقسنتن كالي نعطمامتانا بولكاوي هيوتنا نانصبارغ ززناقعن مخرطات زلقسن مدبيو تطعمو مس راديو إرنا زخبركم تقاتلتنا نزس عزيز ترالي زنبرة حفشاوي من رباط راديو إرنا وقوقات تقرنيا أبستفت إمولا. هذه إذاعة إرنا. هنا إذاعة إرنا الدولية.